ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ። ከመይ ትውዕሉ ዝኸበርኩም ተዓዘብትና? ሰዓትና ኣኺሉ ንሎሚ ሓሙስ ቀትሪ ዝተዳለወ ዜናዊ መሰናድኦ ንፍልም ኣሎና። ክሳብ ፍጻመ ንምክታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ዝራእቲ ካብ ሓደጋ ሳጋም ባርኖስ ቀውዒ ነጻ ከም ዘሎ ተገሊጹ። ኣብ ንኡስ ዞባ ማይ ዓይኒ ምርጫታት ኣመሓደርቲ ከባቢ ተኻይዱ። ኣብ ደቡባዊ ቀይሕ ባሕሪ ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮ ተወዲቡ። መንግስቲ ሱዳን ተቃወምቱን ትግባረ ስምምዕ ሰላም ዘረጋግጽ ውዕል ከቲሞም። ኔቶ ካብ ሩስያ ክመጽእ ንዝኽእል ስግኣት ንምግታእ ሓድሽ ወተሃደራዊ ልምምድ ጀሚሩ። ሩስያን ቻይናን ሳዕቤናት ንግዳዊ ፖሊሲታት ኣሜሪካ ንምዕጋት ክሰርሓ ተረዳዲአን። ኣብ ሃገርና ዝራእቲ ካብ ሓደጋ ሳጋም ባርኖስ ቀውዒ ነጻ ከም ዘሎ ሚኒስትሪ ሕርሻ ገሊጹ። ኣብዚ ወርሒ መስከረም ተሓቲማ ዝወጸት ኣብ ኩነታት ሳጋም ባርኖስ ቀውዒ እተተኮር ወርሓዊት መጽሔት ከም ዘስፈረቶ፣ ኩነታት ዝራእቲ ንምፍላጥ ኣብ ኩለን ዞባታት ብመሰረት ዝተገብረ መጽናዕቲ፣ ሳላ ዝተኻየደ ጎስጓሳትን ዝተወስደ ስጉምትን ቀንዲ ዝራእቲ ካብ ጉድኣት ናይዚ ሓደገኛ ባልዕ ኣብ ጽቡቕ ደረጃ ከም ዘሎ ተፈሊጡ። ኣብ ፈለማ እቲ ባልዕ ኣብ ውሱን ከባቢታት ኣብ ዝተራእየሉ ሻቕሎት ከም ዝነበሮም ዝጠቐሱ ሓረስቶት፣ ብመንገዲ ማዕከናት ዜናን ሞያውያንን ሕርሻን ዝተዋህቦም ሓበሬታን ምኽርን ብዝግባእ ስለ ዝተኸተሉን ስለ ዘተግበሩን ግዳ ብኣጋ ከጥፍኡን ምህርቶም ከውሕሱን ከም ዝኸኣሉ ሓቢሮም። ኣቐዲሙ ንዝተዘርአ ዓፋፉን ብምሉኡ ምሒና ስለ ዘቃጸልናዮ፣ ተርእዮ ናይቲ ባልዕ ኣብቂዑ እዩ ዝበሉ ወሃብቲ ርእይቶ፣ ብደረጃ ዓዲ ዝቖማ ነቲ ኩነታት ብምክትታል ዕለታዊ ጸብጻበን ዘቕረባ ኮሚተታት እውን ኣብዚ መዳይ እዚ ዓቢ ኣስተዋጽኦ ይገብራ ከም ዘለዋ ኣብሪሆም። እታ ብሚኒስትሪ ሕርሻ ትዳሎ ወርሓዊት መጽሔት ወሲኻ፣ ካብ ህንዲ ናብ ካልእ ከባቢታት ኤስያ ብምስፍሕፋሕ፣ ብፍላይ ኣብ ደቡባዊ ምብራቕ ናይቲ ኣህጉር ከቢድ ጉድኣት ከየውርድ ስግኣት ከም ዘሎ ኣስፊራ። ኣብ ንኡስ ዞባ ማይ ዓይኒ ምምሕዳራት ከባቢ ተኸላቢ፣ ዴዳ፣ ቅርጺ ቀምጥን ሓድሽ ዓድን ናይ ስራሕ ግዜኦም ንዝኣኸለ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ንምትካእ ምርጫታት ተኻይዱ። ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን ፍሩጅ ኣብ ዘስምዖ ቃል፣ ተመሪጾም ዘለዉ ሓደስቲ ኣመሓደርትን ኣነባበርትን ህዝቢ ዘሰከሞም ሓላፍነት ብተወፋይነትን እምነትን ከተግብሩ ብምዝኽኻር፣ ኣብ ዘካይድዎ ስራሕ ምትሕብባር ህዝቢ ከይፍለዮም ተላብዩ። ዝተመርጹ ኣመሓደርትን ኣካየድቲ ስራሕን ድማ ንዝመረጾም ህዝቢ ብዘለዎም ዓቕሚ ከገልግሉ ቃል ድሕሪ ምእታው፣ ንኣሳልጦን ዓወትን ዘካይድዎ ዕማም ካብ ህዝብን ምምሕዳርን ደገፍን ምምእዛንን ከም ዘድልዮም ገሊጾም። ኣብ ንኡስ ዞባ ማይ ዓይኒ ዝካየድ ዘሎ ምርጫታት ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ኣብተን ዝተረፋ ምምሕዳራት ከባቢ እውን ክቕጽል ምዃኑ ወኪል ኤሪና ሓቢሩ። ኣብ ንኡስ ዞባ ማይ ዓይኒ ኣብ 14 ምምሕዳራት ከባቢ ዝጥርነፋ 63 ዓድታት ኣለዋ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ ምክልኻል ተመሓላለፍቲ ሕማማት ብሓፈሻ HIV ኤድስ ድማ ብቐንዱ ዘተኮረ ኣስተምህሮ ኣብ ገፈፍቲ ዓሳ መጽናዕቲ ንዘካየዱ ሞያውያን ወዲቡ። እቲ ኣብ ምብራኽ ንቕሓት ዘተኮረ ጥዕናዊ ኣስተምህሮ ዓለም ለኻዊ ውድብ ጥዕና ለበዳ HIV ክሳብ 2030 ናብ ዝተሓተ ደረጃ ንምውራዱ ብዝኣመሞ መሰረት ይትግበር ከም ዘሎ ዝጠቐሰ እቲ ጨንፈር፣ ኤርትራ ከም ኣባል ናይዚ ውድብ ነቲ ዕላማ ንምስማር ኣብ መጽናዕቲ ዝተመርኮሰ ውሁድ ጻዕርታት ተካይድ ከም ዘላ ተገሊጹ። HIV ኤድስ ኣብ ኤርትራ ትሕቲ 1 ሚእታዊት ምዃኑ፣ እዚ ድማ ውጽኢት ናይቲ ንምቁጽጻሩ ዝካየድ ዕማም ምዃኑ ዝጠቐሰ ኣብ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ ምቁጽጻር HIV ኤድስ ኣቶ መሓመድ ንጉስ፣ እዚ ዘተባብዕ እኳ እንተኾነ ዘዛኒ ግን ከም ዘይኮነ ኣብሪሁ። ኣብ ዝሓለፈ ሽዱሽተ ኣዋርሕ ንዝተሰላሰለ ዕማም ብዝምልከት ኣብ ዝሃቦ ሓበሬታ ድማ፣ ወለንታዊ መርመራ ኣብ ዝገበሩ መንእሰያት ተርእዮ ናይቲ ሕማም ዜሮ ምንባሩ፣ ኣብ ዝሓለፋ ኣርባዕተ ዓመታት ኣብ ነብሰ ጾራት ብዝተገብረ መርመራ እውን እቲ ውጽኢት ከምኡ ምዃኑ ኣረዲኡ። ኣብ መወዳእታ ሓላፊ ምምሕዳርን ፋይናንስን ዞባ ደቡባዊ ቀይሕ ባሕሪ ኣቶ ገብረሂወት ኣረጋይ፣ እዚ ንመጀመርያ ግዜ ኣብ ዞባ ሰሜናውን ደቡባውን ቀይሕ ባሕሪ ዝካየድ ዘሎ መጽናዕቲ ዕዉት ንኽኸውን ኣብቲ ኣስተምህሮ ንዝተሳተፉ ክኢላታት ብዕቱብ ክሕዝዎ ተላብዮም። ኣብ ንኡስ ዞባ ናቕፋ ኣብ ልዕሊ ሕብረተሰብ ብሓፈሻ ደቂ ኣንስትዮ ከኣ ብፍላይ ኣካላውን ስነ ኣእምራውን ሃስያ ዘውርድ ሃሳይ ልምድታት ንምውጋድ ዝካየዱ ጎስጓሳትን ኣስተምህሮታትን እወታዊ ውጽኢት ይርከቦም ከም ዘሎ ተገሊጹ። እዚ ዝተገልጸ ኣብ 12 ምምሕዳራት ከባቢ ዝነጥፋ ኮሚተታት ድሕነት ደቂ ኣንስትዮን ህጻናትን ንዘሰላስልኦ ንጥፈታት ንምግምጋም ብ6 መስከረም ኣብ ከተማ ናቕፋ ኣብ ዝተኻየደ ኣኼባ እዩ። ብመሰረት ብኣሃዛት ዝተሰነየ ጸብጻብ ዝተኻየደ ጎስጓስ ኣብ ምብራኽ ኣፍልጦን ርድኢትን ሕብረተሰብ ኣብ ዘመናዊ ሕክምና ዓቢ ኣስተዋጽኦ ስለ ዝገበረ፣ ቁጽሪ ኣብ ትካላት ጥዕና ዝመላለሱ ዜጋታት ብሓፈሻ፣ ቁጽሪ ናይተን ኣብ ትካላት ጥዕና ዝሓርሳ ኣዴታት ድማ ብፍላይ ከም ዝዓበየ ክፍለጥ ተኻኢሉ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ስድራ ቤትን ኮምን ኣቶ ዘደንግል ጎርጊዮስ ኣብ ዘስምዖ ቃል፣ ምውጋድ ድሑር ባህልን ጎዳእቲ ልምድታትን ምስ ማሕበራዊ ውሕስነት ምትእስሳር ከም ዘለዎ ብምሕባር፣ ዛጊት ተረኺቡ ዘሎ ጭቡጥ ዓወታት ውጽኢት ሓያል ጻዕሪ ናይተን ኮሚተታት ምዃኑ ብምጥቃስ፣ ንጡፍ ተሳትፎ መላእ ሕብረተሰብ ወሳኒ ምዃኑ ኣዘኻኺሩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ተረኺቡ ዘሎ ዓወት ዘተባብዕ ምዃኑ ብምጥቃስ፣ እተን ኮሚተታትን ኣብ ዝተፈላለያ ትካላት ጥዕና ዝነጥፋ ሞያውያንን በዚ ከይተዛነዩ ንዝበረኸ ውጽኢት ክሰርሑ ተላብዩ። ኣብ ንኡስ ዞባ ናቕፋ ኣብ እንድላል፣ እግራብ፣ ላባን ናቕፋን ትካላት ጥዕና ኣለዋ። ሓደጋታት ተሽከርከርቲ ንምንካይን ንምክልኻልን ኣብ ዝካየድ ጻዕሪ ተራ ብቑዓት መራሕቲ ወሳኒ እዩ። ብቕዓት ኣሽከርከርቲ ድማ ኣብ ብቕዓት ኣብያተ ትምህርቲ ምምራሕ መኪና ይምርኮስ። ስለ ዝኾነ ድማ ኣብ ዞባ ደቡብ ዝነጥፋ ኣብያተ ትምህርቲ ምምራሕ መኪና ብቑዓት መራሕቲ መካይን ንምፍራይ ክጽዕራ መዘኻኸሪ ቀሪቡ ኣሎ። ንጸብጻብ ወኪል ኤሪና ዮናታን የዕብዮ ባህታ፣ ዳናይት ገብረሂወት። ኣብ ዞባ ደቡብ ዝነጥፋ ኣብያተ ትምህርቲ ምምራሕ መኪና ብቑዓትን ሓላፍነታውያንን መራሕቲ መካይን ብምፍራይ ኣብ ምንካይ ሓደጋታት ተረአን ከዕዝዛ ሓላፊ ጨንፈር መጓዓዝያ ምድሪ ዞባ ደቡብ ኣቶ መሓሪ ሃብተ ጸዊዑ። ንኤሪና ኣብ ዝሃቦ ሓበሬታ፣ ኣብ መንደፈራ፣ ድባርዋ፣ ዓዲ ዃላ፣ ደቀምሓረ፣ ሰገነይቲ፣ ዓዲ ቀይሕን ሰንዓፈን ብዝተፈላለየ ደረጃታት ዘምህራ 22 ኣብያተ ትምህርቲ ምምራሕ መኪና ከም ዘለዋ ዝገለጸ ኣቶ መሓሪ፣ ኣብ ዝህብኦ ኣገልግሎት ካብ ረብሓታተን ንድሕነት ክቐድማ ተላብዩ። 75 ሚእታዊት ካብ ተምሃሮኣ ዘየሕለፈት ቤት ትምህርቲ መርኣያ ዘይብቕዓታ እዩ ዝበለ ኣቶ መሓሪ፣ ክሳብ ዝተዋህባ ፍቓድ ናይ ምስራዝ ውሳነ ክውሰደላ ከም ዝኽእል ብምሕባር፣ ተሳታፍነት ደቂ ኣንስትዮ ትሑትን ኣብ ካልኣይ ደረጃ ጥራይ ዝተሓጽረን ስለ ዝኾነ፣ ከም ሞያ ሒዘን ናብ ሳልሳይን ልዕሊኡን ደረጃታት ከቋምታ መኺሩ። 75 ካብ ሚእቲ ዘየሕለፈ፣ ካብኡ ንታሕቲ ዝሕለፈ ብቕዓቱ ይጎድል እዩ። በቲ መምርሒ ስጋዕ ክስረዝ እዩ ዝብል፣ ግን ኣብኡ ዘብጽሕ ነጥቢ ስለ ዘይብሎም፣ ካብ ዓመት ንዓመት ድማ ሓንሳብ ይጎድሉ፣ ሓንሳብ ይመልኡ ስለ ዝኾነ፣ ኣብዚ ግዜ እዚ ግን እቲ ዝጎድል እንዳወሓደ፣ እቲ ጠቕላላ ነቲ ክራተርያ ዘማልእ እንዳዓበየ ይኸይድ ስለ ዘሎ፣ ናይ ብሓቂ ብቕዓቶም እንዳተመሓየሸ። ግን እዚ ክንብል ከለና ናይ ብሓቂ ኢና ንሕና ንግምግመሎም። እንተዘየማሊኡ መጠንቀቕታታት ንጽሕፈሎም ኢና። በዚ ትኸዶ ዘለኻ ኣገባብ ነቲ ክራተርያ ስለ ዘየማላእኻ ትምህርትኻ ናይ ምቁራጽ ወይ ከኣ ንስጉምቲ ናይ ምውሳድ ዕድል ከጋጥመካ ስለ ዝኽእል ተጠንቀቕ ኢልና ንጽሕፈሎም። ንናይ ሎሚ ዓመት ውጽኢት ፈተና ብዝምልከት ኣብ ዝሃቦ መብርሂ ድማ፣ ዛጊት ኣብ ከተማታት ሰገነይትን ደቀምሓረን ትምህርቶም ዛዚሞም ካብ ዝተፈተኑ 341 ዜጋታት፣ 296 ማለት 87 ሚእታዊት ከም ዝሓለፉ ሓቢሩ። እቲ ነዚ ናህና ኣገባብ፣ ነዚ ናህና ናይ ፈተና መስርሕ ሰጊሩ ዝኸይድ ሰብ ብዙሕ ኣብ ማኪና ድኽመት ኣለዎ ክትብሎ ኣይትኽእልን ኢኻ። እንታይ ደኣ እዩ ናይ መራሕ መኪና ጠባይ? ኩሉ ግዜ ንማኪና ክትፈልጣን ንማኪና ክትሕዛን ክትከታተላን ክትለምዳን ኣለካ። ጥራሕ ዓባይ ተንቲ ውጺኻ ማኪና ፈልጥ እየ ኢልካ ምዝዋር ብቑዕ ኣይኮነን። ወነንቲ ኣብያተ ትምህርቲ ምምራሕ መኪና ብወገኖም ዝተዋህቦም ሓላፍነት ንምትግባር ብግብርን ክልሰ ሓሳብን ዝተሰነየ ግቡእ ትምህርቲ ንምሃብ ኣበርቲዖም ይሰርሑ ከም ዘለዉ ብምግላጽ፣ ተምሃሮ ንዝቐሰምዎ ትምህርቲ ኣብ ምትግባር ብዝለዓለ ክሰርሑ ተላብዮም። ክቡራት ተዓዘብትና፣ ዝስዕብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ፕሬዚደንት ደቡብ ሱዳን ሳልቫ ኪር ማያርዲትን መራሕቲ ተቃወምቲ ወገናትን ትግባረ ስምምዕ ሰላም ንምርግጋጽ ዘኽእል ውዕል ከቲሞም። እዚ ትማሊ 12 መስከረም ኣብ ከተማ ኣዲስ ኣበባ ዝተኸተመ ስምምዕ ኣብ ደቡብ ሱዳን ምምቕራሕ ስልጣን ዘውሕስ ኮይኑ፣ ቅድሚ ግጭት ምክትል ፕሬዚደንት ዝነበረ መራሒ ተቃዋሚ ጉጅለ ሪያክ ማሻር ናብ ቦትኡ ክምለስ ዘረጋግጽ ምዃኑ ተገሊጹ። ፕሬዚደንት ሳልቫ ኪር ማያርዲትን ተቃወምቱን ዝሓለፈ ወርሒ ነሓሰ ኣጠቓላሊ ስምምዕ ሰላም ከም ዝኸተሙ፣ እንተኾነ ግን መራሕቲ ተቃወምቲ ወገናት ነቲ ስምምዕ ናብ ትግባረ ኣብ ዘሰጋግር ሰነድ ከም ዘይክትሙ እዮም ክገልጹ ጸኒሖም። እቲ ዝሓለፈ ወርሒ ዝተበጽሐ ስምምዕ ብሓሙሽተ ምክትል ፕሬዚደንታትን 35 ሚኒስተራትን ዝቐውም መሰጋገሪ መንግስቲ ክምስረት ዝብል ይርከቦ። እቲ ናይ ሚኒስተራት ምቕራሐ ድማ 20 ካብ መንግስቲ ፕሬዚደንት ሳልቫ ኪር ማያርዲት፣ ትሽዓተ ብዶክተር ሪያክ ማሻር ካብ ዝምርሑ ተቃወምቲ፣ ዝተረፉ ድማ ካብ ካልኦት ተቃወምቲ ጉጅለታት ክኾኑ ዝብል እዩ። እዚ ሓድሽ ስምምዕ ሓምሻይ ዓመቱ ኣቑጺሩ ዘሎ ውግእ ሕድሕድ ደቡብ ሱዳን ሰላማዊ መዓልቦ ንኽረክብ ዝሓሸ ክኸውን ከም ዝኽእል ይእመት። ሩስያን ቻይናን ሳዕቤናት ናይቲ ምምሕዳር ፕሬዚደንት ትራምፕ ዝኽተሎ ዘሎ ንግዳዊ ፖሊሲታት ንምግታእ ብሓባር ክሰርሓ ተረዳዲኤን። መራሕቲ ክልቲኤን ሃገራት ጎኒ ጎኒ እቲ ኣብ ሩስያዊት ከተማ ቭላዲቮስቶክ ዝተቓንዐ ኣህጉራዊ ዋዕላ ቁጠባ ምብራቕ ኣብ ዘካየድዎ ርክብ፣ ሃገራቶም በቲ ንግዳዊ ፖሊሲታት ጅሆ ክተሓዛ ከም ዘይብለን ብምጥቃስ፣ ሓበራዊ ሽርክነተን ከሐይላ ተሰማሚዖም። ሩስያን ቻይናን ኣብቲ ኣጋጣሚ ኣሜሪካ ትኽተሎ ንዘላ ንግዳዊ ፖሊሲታት ንምቅዋም ኣብ ዘካየድኦ ንግዳዊ ንጥፈታት ናይ ባዕለን ባጤራ ብምትእትታው ተጠቃምነት ዶላር ከጉድላ ምዃነን ኣሚተን። ኣሜሪካ ተተኣታትዎ ዘላ ንግዳዊ ፖሊሲታት ብሓፈሻ፣ ምውሳኽ መጠን ታሪፍ ድማ ብፍላይ ኣንጻር ሕጋጋት ውድብ ንግዲ ዓለም ምዃኑ ዝጠቕሳ ሩስያን ቻይናን ኩለን ሃገራት ተቃውሞአን ከስምዓ ጸዊዐን ኣለዋ። ብሪጣንያ ካብ ኤውሮጳዊ ሕብረት ድሕሪ ምውጻኣ ምስቲ ሕብረት ንግዳዊ ንጥፈታት ከተካይድ ከም እትኽእል ፕሬዚደንት ኮሚሽን ኤውሮጳ ጂን ክላውድ ጃንከር ትማሊ 12 መስከረም ኣብ ዝሃቦ መግለጺ ኣሚቱ። እቲ መግለጺ ድሕሪ ምውጻእ ንግዳዊ ተነጽሎ ከየጋጥማ ንእትሰግእ ብሪጣንያ ተስፋ ዝህብ ምዃኑ ክኢላታት ቁጠባ ይገልጹ። ይኹን እምበር ኤውሮጳዊ ሕብረት ብሪጣንያ ቅድሚ ምውጻኣ ከተማልኦም ካብ ዘለዋ ጉዳያት ሕድገታት ከም ዘይገብር ጂን ክላውድ ጃንከር ሓቢሩ ኣሎ። ብሪጣንያ ካብቲ ሕብረት ቅድሚ ምውጻኣ ካሕሳ ክትከፍል፣ ከምኡ እውን ኣብ ጉዳይ መሰል ዜጋታት ስምምዕ ክትገብር ክትግደድ እያ። እታ ሃገር 29 መጋቢት 2019 ካብ ኤውሮጳዊ ሕብረት ጠቕሊላ ክትወጽእ መደብ ኣለዋ። ዓመታዊ ንግዳዊ ኤክስፖ ቻይናን ኣባል ሃገራት ደቡባዊ ምብራቕ ኤስያ ማለት ኣስያንን ብ12 መስከረም ኣብ ቻይና ተኸፊቱ። ቀንዲ ዕላማ ናይዚ ክሳብ 15 መስከረም ዝቕጽል መበል 15 ዓመታዊ ኤክስፖ ንግዳዊ ዝምድናተን ሃገራት ንምድንፋዕ ምዃኑ ሰብ መዚ እተን ሃገራት ሓቢሮም። እቲ ኣጋጣሚ ብዘይካዚ ንግዳዊ ሽርክነት ቻይናን ኣባል ሃገራት ኣስያንን በጺሕዎ ንዘሎ ደረጃ ንምግምጋም እውን እወታዊ ተርኡ ክጻወት ከም ዝኽእል ክኢላታት ይገልጹ። ቻይና ቀዳመይቲ ንግዳዊት መሻርኽቲ ምትእኽኻብ ኣስያን ክትከውን እንከላ፣ እቲ ምትእኽኻብ ድማ ሳልሳይ ዝዓበየ መሻርኽቲ ቻይና እዩ። ብመሰረት ጸብጻባት፣ ንግዳዊ ምልውዋጥ ክልቲኦም ወገናት ኣብ ዝሓለፈ ዓመት 515 ቢልዮን ዶላር ክበጽሕ ክኢሉ እዩ። ብደረጃ ዓለም ብሕማም መንሽሮ ናይ ዝሞቱ ሰባት ቁጽሪ ብናህሪ ይውስኽ ከም ዘሎ ውድብ ጥዕና ዓለም ገሊጹ። ብመሰረት ጸብጻባት እቲ ውድብ፣ ኣብዚ ዓመት እዚ ብውሕዱ 9.6 ሚልዮን ሰባት በቲ ሕማም ክሞቱ ከም ዝኽእሉ ተኣሚቱ ኣሎ። እቲ ኣሃዝ ምስ ናይ ዝሓለፈ ቀረባ ዓመታት ክነጻጸር እንከሎ፣ ብልዕሊ 1 ሚልዮን ከም ዝወሰኸ ዝሕብር ውድብ ጥዕና ዓለም፣ ስርዓተ ኣነባብራ ብሓፈሻ፣ ኣመጋግባ ድማ ብፍላይ ቀንዲ ጠንቂ ምዃኑ ኣረዲኡ። ብቁጠባ ዝበልጸጋ ሃገራት ሕልፊ ካልኦት በቲ ሕማም ከም ዝጥቅዓ ውድብ ጥዕና ዓለም ኣብ ጸብጻቡ ኣስፊሩ ኣሎ። ብዘይካዚ፣ እቲ ሕማም ብብዝሒ ኣትከኽቲ ሽጋራ ኣብ ዘለወን ሃገራት ኤስያ እውን ብናህሪ ይውስኽ ምህላዉ ተፈሊጡ። ኣብ ደቡብ ኣፍሪቃ ብደረጃ ዓለም ናይ ፈለማ ምዃኑ ዝተገልጸ ካብ ማህጸን ወጻኢ ዝግበር ዕዉት ናይ ኣናብስ ናይ ምፍራይ ፈተነ ተኻይዱ። እዚ ብምትሕብባር ዩኒቨርሲቲ ፕሪቶርያን ማእከል ዕቃበ እንስሳታት ዘገዳም ናይታ ሃገርን ዝተኻየደ መስርሕ፣ ነቶም ሓደጋ ምጽናት ከም ከየጸላልዎም ዝስግኡ ዘለዉ እንስሳታት ንምዕቃብ ተስፋ ሂቡ ኣሎ። ነቲ ዕዉት ፈተነ ንምስፋሕ ይስራሕ ከም ዘሎ ክኢላታት ደቡብ ኣፍሪቃ ገሊጾም። ብመሰረት ጸብጻባት ብደረጃ ዓለም 20,000 ኣናብስ ጥራይ ተሪፎም ኣለዉ። ናይ ናይ መወዳእታ ዜና። ብደረጃ ዓለም መጠን ሓጎስ ኣብ ሰባት እናነከየ ከም ዝመጸ ዝተኻየደ መጽናዕቲ ሓቢሩ። ብመሰረት እቲ ኣብ 146 ሃገራት ዝተኻየደ መጽናዕቲ፣ መጠን ሓጎስ ብፍላይ ኣብ ዝሓለፈ 10 ዓመታት ብናህሪ ከም ዘንቆልቆለ ተፈሊጡ። ማሕበረ ቁጠባዊ ከምኡ እውን ጥዕናውን ጸጥታውን መዳያት ገለ ካብቶም ቀንዲ ጠንቅታት ናይቲ ተርእዮ ከም ዝኾኑ ዝጠቐሰ እቲ መጽናዕቲ፣ ዋላ እውን ኣብተን ብቁጠባ ዝበልጸጋ ሃገራት እናጎደለ ከም ዝመጸ ኣረዲኡ። ብዛዕባ እቲ ጉዳይ ዝተሓተቱ ዝበዝሑ ሰባት ጸቕጢ፣ ፍርሕን ስክፍታን ከም ዝስምዖም እዩ እቲ ልዕሊ 150,000 ሰባት ዝተሳተፍዎ መጽናዕቲ ዝጠቅስ። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ኤርትራውያን ተቐዳደምቲ ዳይመንሽን ዳታ መርሃዊ ቅዱስን ኣማኑኤል ገብረ እግዚኣብሄርን ዝሳተፍዎ ዘለዉ ቮልታ ስፓኛ 2018 ትማል ረቡዕ ቀጺሉ ነይሩ። ክልቲኦም ኣብዚ ናይ ትማል መድረኽ ብሉጽ ብቕዓት ኣንጸባሪቖም። ኣብ ከተማ ከረን ዝካየድ ዘሎ ስፖርታዊ ውድድራት ኣባላት ሓይልታት ምክልኻል ኤርትራ ብሰፊሕ ተወዳዳርነት ጋንታታትን ውልቀ ስፖርታውያንን ይቕጽል ኣሎ። ኣብዚ ዝተኻየደ ውድድራት ኣብ ኩዕሶ ሰኪዐት ቤኒፈር ንንስሪ 63 ብ52፣ ሳዋ ንብድሆ 51 ብ39። ኣብ ግጥማት ኩዕሶ እግሪ ደቂ ተባዕትዮ ቤኒፈር ንንስሪ 3 ብ2፣ ሓሬና ንሰንጥቕ 2 ብ1። ኣብ ኩዕሶ መርበብ ደቂ ኣንስትዮ ሽዑላ ንቤኒፈር 2 ብ0፣ ኣብ ናይ ደቂ ተባዕትዮ ድማ ሳዋ ንሰንጥቕ 3 ብ0፣ ቤኒፈር ንመኸተ 3 ብ0። ኣብ ኩዕሶ እግሪ ደቂ ኣንስትዮ ዓንበርበብ ንመኸተ 4 ብ2፣ ሓሬና ድማ ንሽዑላ 9 ብ0። ኣብ ከተማ ደቀምሓረ ክካየድ ዝቐነየ ሊግ ዞባ ደቡብ ብዓወት ክለብ ደቀምሓረ ተዛዚሙ። ኣብ መንጎ ሽዱሽተ ጋንታ ዞባ ደቡብ ክካየድ ዝቐነየ ጽዑቕ ናይ ኩዕሶ እግሪ ውድድራት ብልዑል ተሳትፎ ህዝቢ ከተማ ደቀምሓረ ደሚቑ ድሕሪ ምቕናይ ትማሊ ሰንበት ተዛዚሙ። ኣብቲ ስነ ስርዓት ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ዳይሬክተር ቴክኒክ ኣቶ ዳንኤል ዮሃንስ ከምኡውን ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ኣለምሰገድ ተስፋይ ተረኺቦም። ኣብቲ ናይ መዛዘሚ ግጥም መንደፈራን ደቀምሓረን ማዕረ ዕድል ሒዘን ኣንጻር መጋጥምተን ክቐርባ እንከለዋ፣ መንደፈራ ንድባርዋ 1 ብ0፣ ደቀምሓረ ድማ ንሰገነይቲ 4 ብ0 ስዒረነን። በዚ መሰረት ደቀምሓረ ብ11 ነጥብን ክልተ ጸብለልታ ሸቶን ተዓዋቲት ዋንጫን 20,000 ናቕፋን ከምኡውን ሙሉእ ዕጥቂ ክትከውን ክኢላ። ኣብዚ ዓመት እዚ ንኡስ ዞባ ደቀምሓረ ኣብ ክልቲኡ ናይ ደቂ ተባዕትዮ ናይ ደቂ ኣንስትዮን ናይ ዞባ ደቡብ ናይ ክለባት ሻምፒዮና ሻምፒዮን ብምዃን ልዑል ዓወት ተጎናጺፋ እያ። በዚ መሰረት እዘን ናይ ክልቲኡ ጾታ ጋንታታት ንዞባ ደቡብ ወኪለን ኣብ ሃገራዊ ሻምፒዮና ክሳተፋ እየን። ኣብዚ ናይ ሊግ ዞባ ደቡብ ውድድር ካልኣይቲ ተርታ ዝሓዘት ክለብ ሳን ጆርጆ ናይ መንደፈራ 15,000 ናቕፋን ሙሉእ ዕጥቅን ክትሽለም እንከላ፣ ሳልሰይቲ ድማ ክለብ ዓዲ ቀይሕ 10,000 ናቕፋ ተሸሊማ። ክለብ ድባርባ ድማ ናይ ጠባይ ዋንጫ 3,000 ናቕፋ ወሲዳ። ዕዉታት ጋንታ ዝተዳለወለን ሽልማት ካብ ኢድ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራን ካልኦት ሓለፍትን ተቐቢለን። ካብ ዜና ኩዕሶ እግሪ ዞባ ደቡብ ከይወጻና ኣብ ከተማ መንደፈራ ዝተኻየደ ሻምፒዮና ግጥማት ኩዕሶ እግሪ ቀዳማይ ዲቪዥን ዞባ ደቡብ ብዓወት ንኡስ ዞባ ዓዲ ዃላ ተዛዚሙ። ኣብ መዛዘሚ ዕለት ምስ ጾሮና ማዕረ ነጥቢ ዝነበራ ሻምፒዮን ክትከውን ድማ ናይ ኣርባዕተ ሸቶታት ፍልልይ ጸብለልታ ዘድልያ ዝነበራ ዓዲ ዃላ ኣብ ልዕሊ ማይ ዓይኒ 7 ብ0 ብምዕዋታ ሻምፒዮን ክትከውን እንከላ፣ ዓረዛ ንማይ ምነ 2 ብ1፣ ጾሮና ኣብ ልዕሊ እምኒ ሓይሊ 2 ብ0 ተዓዊተን። ኣብቲ ዝተኻየደ ሻምፒዮና ጋንታት ቀዳማይ ዲቪዥን ጋንታ ዓዲ ዃላ ጎብለል ብምዃን ዋንጫን 10,000 ናቕፋን ከምኡውን ሙሉእ ዕጥቂ ክትሽለም እንከላ፣ ጾሮናን ዓረዛን እውን ገንዘባውን ንዋታውን ሽልማት ወሲደን። ጋንታ እምኒ ሓይሊ ተሸላሚት ናይ ጠባይ ዋንጫ ክትከውን እንከላ፣ ዕዉታት ጋንታታትን ውልቀ ተጻወትትን ሽልማቶም ካብ ኢድ ኣቶ ተኪኤ ተወልደ፣ ሓላፊ ምምሕዳርን ፋይናንስን ዞባ ደቡብ፣ ከምኡውን ዳይሬክተር ጀነራል ስፖርትን ባህልን ዞባ ደቡብ ኣቶ ኣብርሃም ዮሃንስ ተቐቢሎም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።